ድሕሪ ግዜ ድማ ሓደ ዘሰንብድ ነገር ተሰምዐ። ስማዕ ኣታ፣ እዚ መጽናዕታዊ ጽሑፍ ናትካ ምዃኑ ኣነ ጥራሕ እየ ዝፈልጥ። ሰላም ጋይስ፣ ከመይ ቀኒኹም? ኩሉ ሰላም? ሎማዓንቲ ከኣ ኣብ ኣራት ኪሎ ዘጋጠመ ናይ ክልተ ኣዕሩኽ ዛንታ እየ ክነግረኩም። ከምኡ እውን ከባቢ ኣራት ኪሎ ብኣካል ዘወር እንዳበልና ኢና ክንሪኣ። እቶም ርኢኹማ ዘይትፈልጡ ትርእይዋ፣ እቶም ርኢኹማ ትፈልጡ ከኣ ደጊምኩም ተዘክሮኹም ተሐድሱ ማለት እዩ። ዘረባ ከይነዋሕኩ ጃይ ናብ ቪድዮ። የማነን ተኽለን ዝበሃሉ ዝፋተዉ ትኽ-ትንፋስ ኣዕሩኽ ነበሩ። የማነ ኣዝዩ ብሩህ ኣእምሮ ዘለዎ፣ ለይትን መዓልትን ኣብ ምርምርን መጽናዕትን ዝውዕል ተምሃራይ እዩ ዝነበረ። ንሓሙሽተ ዓመታት ዝጸዓረሉ ንታሪኽ ሃገር ዝቕይር ዓቢ መጽናዕታዊ ጽሑፍ ኣዳልዩ ነበረ። ብዛዕባ እቲ ዓቢ መጽናዕታዊ ጽሑፍ ንሓደ ሰብ ጥራሕ እዩ ነጊሩ፣ ንሱ ድማ እቲ ዓርከይ ኢሉ ዝኣምኖ ንተኽለ ጥራሕ እዩ ዝነበረ። ካብ ዕለታት ሓደ መዓልቲ ክልቲኦም ኣምስዮም ካብ ኣራት ኪሎ ንገዝኦም እንዳኸዱ እንከለዉ በዚ መጺኦም ዘይተባህሉ ኣጉባዝ ከተርዎም። ብኡ ንብኡ ተኽለ እግሩ ናብ ዝመርሖ ተመርቀፈ። ዕድል ዘይገበረ የማነ ግን ክሳብ ዝኣኽሎ ቀጥቂጦም ኣብ ጅብኡ ዝነበራ ገንዘብ ወሲዶም ተሰወሩ። የማነ ብኸቢድ ተሃስዩ ስለ ዝነበረ እቲ እህህታ ዝሰምዑ ሓለፍቲ መንገዲ ሓዚሎም ንሕክምና ወሰድዎ። እቲ ኩሉ ክኸውን ከሎ ተኽለ ዓርኩ ብሓደ ጸግዒ ተሓቢኡ ኩሉ ነገር ይከታተል ነበረ። ንየማነ ንሕክምና ምስ ወሰድዎ ተኽለ ከም ሰራቒ ጉንብሕ ጉንብሕ እናበለ ናብቲ የማነ ዝወደቐሉ ቦታ ከይዱ ነታ ቦርሳ ናይ ዓርኩ ኣልዒሉ ንገዝኡ ከደ። ድሕሪ ሓሙሽተ መዓልቲ የማነ ኣብ ሕክምና ሃለዋቱ ፈሊጡ ብኡ ንብኡ እውን እታ ቦርስኡ ከምዘየላ ምስ ኣስተውዓለ ብጓሂ ክመውት ደለየ። ጽቡቕ ገይሩ ምስ ሓወየ ካብ ሕክምና ወጺኡ ናብ ኣራት ኪሎ ከደ። ነቶም መማህርቱ ንኹሎም በብሓደ ረኸቦም። ድሕሪ ግዜ ድማ ሓደ ዘሰንብድ ነገር ተሰምዐ። ተኽለ ብዘዳለዎ ናይ ሓሙሽተ ዓመት መጽናዕቲ ጽሑፍ ዝሓለፈ ሰሙን ተሸሊሙ፣ ከምኡ እውን ናይ ወጻኢ ዕድል ረኺቡ ዝብል ወረ ሰምዐ። ተኽለ ንየማነ ነቲ መጽናዕታዊ ጽሑፍ ጥራሕ ኣይኮነን ሰሪቕዎ፣ ወላ እውን ህይወቱ እዩ ሰሪቕዎ። የማነ ተስፋ ቆሪጸ። ተኽለ ዓርኩ ብገንዘብን ስልጣንን ተዓሚቱ ከምዚ ክብል ንየማነ ኣጠንቀቖ። ስማዕ ኣታ፣ እዚ መጽናዕታዊ ጽሑፍ ናትካ ምዃኑ ኣነ ጥራሕ እየ ዝፈልጥ። ስለዚ ዝኾነ ነገር ምስ ትፍትን ከእስረካ እየ ኢሉ ኣፈራርሖ። የማነ ኣብ ኣራት ኪሎ እናዞረ ጽሑፈይ ተሰሪቐ እናበለ ክጭድር ጀመረ። ሰባት ኣእምሮኡ ስሒቱ እናበሉ ክድንግጹሉ ጀመሩ። ተኽለ ግን ብስርቂ ዝረኸቦ ስም ሒዙ ናብ ኣሜሪካ ከደ። የማነ ንዓመታት ኣብ ጎደናታት ኣራት ኪሎ ዘርሞ ዘርሞ ኮይኑ ተረፈ። 20 ዓመታት ሓለፈ። ተኽለ ዓቢ ፕሮፌሰር ኮይኑ ናብ ኣራት ኪሎ ተመልሰ። ንየማነ ግን ካብ ኣእምሮኡ ፍጹም ረሲዕዎ እዩ ዝነበረ። ሓደ መዓልቲ ተኽለ ኣብ ሓደ ዓቢ ኣዳራሽ መደረ እናሃበ የማነ ሃንደበት ካብ ማእከል እቶም ተሳተፍቲ ተሲኡ ሓንቲ ንእሽቶ ሰነድ ኣውጽአ። እታ ሰነድ የማነ ነቲ መጽናዕታዊ ጽሑፍ ቅድሚ ምዝዛሙ ኣብ ሓደ ጥንታዊ ቤተክርስትያን ማይክሮፊልም ገይሩ ዘቐመጦ መረጋገጺት ነበረት። ተኽለ ነዚ ኣይፈልጥን ነይሩ። ኣብ ቅድሚ ኩሉ ሰብ እቲ ን20 ዓመታት ዝተሓብአ ጥልመትን ስርቅን ተቓልዐ። ብኡ ንብኡ ተኽለ ካብቲ ዝነበሮ ክብርን ስልጣንን ወረደ። በትሪ ሓቂ ትቐጥን እምበር ኣይትስበርን ከም ዝበሃል፣ የማነ ሎሚ እቲ ዝግብኦ ክብሪ ረኺቡ ኣሎ። ካብዛ ዛንታ ንመሃሮ ነገር እንተሃልዩ፣ ኩሉ ብዓመጽን ስርቅን ዝመጽእ ሃብቲ ይኹን ስልጣን ዋጋ ከም ዘይብሉ፣ ግዜኡ ኣኺሉ ድማ ከም ዝቃላዕ በዞም ክልተ ኣዕሩኽ ተማሂርና ኣለና። ብዝኣመንኩሞ ሰብ ተጠሊምኩም ትፈልጡ ዶ? እቲ ሓቂ ክወጽእ ከ ክንደይ እዩ ወሲዱልኩም? እስከ ኣብ ኮመንት ኣካፍሉኒ። ሕራይ እምበኣር ፋሚሊ፣ ክሳብ መወዳእታ ጽን ኢልኩም ስለ ዝሰማዕኩምኒ ካብ ብልቢ እናመስገንኩ፣ ንሎማዓንቲ ዘምጻእኩዋ ቪድዮ ነዚኣ ትመስል ነይራ። ኣብ ቀጻሊ ብኻልእ ፍልይ ዝበለ ትሕዝቶ ክሳብ ዝመጸኩም ሰሰናዩ።